አጼ ገብረ ማርያም ይባል ቃብ ክልል ትግራይ ወረዳ ራያ ለማጣ ናይ መስኖ ኪላይ ጣቢያ ሁል ጊዜ ለምለም ከዘለናይ ቦታ ቁሸት ሓድስ ቅኝ ይበሃል ናብ ኣይተ ቀለሙ ዓለማዊ ኢና ንኸድ ሞዴል ሓረስታይና እዩ ንኣትና ወይም ደሞ ንኣትና መርአያ ማለት እዩ ብዕፉን ብመስመር ምዝራእና ለማዓንቲ ክንርኢ ባዕሎም ድሞ ትምህርቲ ክህቡናዮም ባዕሎም እውን ካፋልጥና እዮም ማለት እዩ። ኣይተ ቀለሙ ኣቤት። ኣመይ ሓድርኹም? ኣነ ሓድሮ ሰላም ድዮም? እግዚኣብሔር ይመስገን። ኣመይ ኣለኹም? ኣተና ኣሓዝ ኣመይ ኣለኹም? ሓደ ዮም ሰላም ደይ ኣመይ ሰላም ደይ ሓደ ዮም ኣመይ ዮም ኣመይ ዳ ኣ እሺ። ኣይተ ቀለሙ ለማዓንቲ ብመስመር ክትዘርኡ ትዳሊኹም ኣለኹም እና እቲ ለማዓንቲ ትዘርኡ ሓድሽ ቴክኖሎጂ ስለ ዝኾነ ብመስመር ምዝራእ ድቲ ካልእ ገባር ክነተሓላልፎ ስለ ንዳሊስ ፍቓደኛ ዲኹም ክትነግሩና ዘራርዩ? እወ ካርየካ ኸዚለ ዝሮ ዝሮ እቲ ጉዳይናስ ብመስመር ላዘርዕና ምህርቲ ንዕበት ስለ ዳግንናዮ ድቲ ገባርና ግን ናርዮ ያው እቲ ብድኸድናዮ ቴክኒክ ናርዮ እቲ ህብረተሰብና ላምህርና ግን ያው ምህርትና ናኣፅፍ ምዃና ርዱእ እዩ ያው ብዙ ድማ ስለ እናእምኖ እቲ ህብረተሰብና ኣተኣመና ንኸደና ድብል ይቅድነኒ ማለት እዩ። ኣነ ኣቶ ቀለሙ ከምዝበልዎስ እቲ መስመር ምዝራእ ምስ ጀመሩ ዝሓሸ እቶት ከም ዝረኸቡ እዩ ቅድሚ ኸዚ ብብትን እናዘርኡ ንሃለዩ እቶት ዘረኽቡ ምዃኖም እዮም ገልጾምና ኸዚ ግን ዝሓሸ ለውጡ ከም ዘለዎ እቲ መስመሪ ማዳባርያ ጠቕሞም ዝሓሸ እቶት ኣረኽቦም እዮም። እሻ ኣይተ ቀለሙ ኸዚ ዘድልና እታወታ ስታይታ እዮም ንምዝራእ ኸዚ ግራተይ 3,400 ሓርሰ ኣለኹ ዘረኢላ ቅርበ ኣለኹ መደባርያ ኢላ ቅርበ ኣለኹ መዝረአይ መስመሪ ድማ ሒዘ ቃርበ ኣለኹ። እሺ በቃ ፅቡቅ ብመስመር ከዚ ታርዩና ከም ተግባር ማለት እዩ። እወ ካርየኩም እየ ይ ረሃየ ኸዚ እዚ ጥልቀቱ ትርለሃየ ገፍሒ ድጉሪ እዩ ያው ገፍሒ ድጉሪ ምዃኑ ግን ጥልቀቱ ለ ትርለሃየ ማለት እዩ። እሺ ረኹማ ዶ ዛብነኽት ጥልቀታ ካብ 7-10 ሳንቲሜትር ማለት እያ ዛረኹማ ትርለኹማ ዛ ጥልቀታ ብድጉሪ ገፍሒ ድጉሪ ስለ ዝኾነ ኣለ ሰለስትኩም ስለ ዝኸረምኹም ካብ 7-10 ሳንቲሜትር እያ ረኹማ ዛብነኽት ማለት እዩ። እወ ኸዚ ቃጻላይ ተለ ናውፃና ብደንቢ ገበርና ማለት እዩ። ቦቅ መስመራ በልሓሉ። እሺ ኣይተ ቀለሙ መጀመርያ ክናውፅ ተለና ና መጀመርያ መስመር 7-10 ሳንቲሜትር እዩ ብትገፍሕ ድጉሪ ትጠቕምና ኣብቲ ቃጻሊ ድንሆ ካብ መስመር ናብ መስመር ድንሆስ ብምንታይ ኢና ንልክዖ? እዛ ክልተ ኩርና እያ መስመር መውፀት እያ። ፅቡቅ ካብ ተኽሊ ናብ ተኽሊ ኸ ብምንታይ ኢና ናውፅእ? መስመር ምውፃእ ማለት እዙ እዩ መስመር እዙ ሓዶ ሓዶ ኣብዚ ድኖ። እሺ ፅቡቅ ካብ ተኽሊ ናብ ተኽሊ ኸ ብመስመርካብ መስመር ናብ መስመር ኣርኹም ንኹም ካብ ተኽሊ ናብ ተኽሊ ኸ ዝሳርዩ ተኽሊ ናብ ተኽሊ ለለ ኣብዚ ኖ ኣብዚ ሓደ ኾንሎ ኣብዚ ሓደ ተቕምጥ ኣብዚ ሓደ ተቕምጥ ሓደ ሓደ ኩርናዕ ማለት እዩ። እወ ፅቡቅ እሺ ኣይተ ቀለሙ ካብ መጀመርያ መሬት ብምድላው ኣርኹምና ኣለኹም 3 ጊዜ 4 ጊዜ ሓርስኹም ኣዘጋጅኹም ኣለኹም ኣርኹምና ኣለኹም ካብኡ እውን እታወታት እውን ምሩእ ዘርኢ ማዳበርያ ኣርኹምና ኣለኹም ብመስመር ከመይ ከም ዝወፅእ ደሞ ኣርኹምና ኣለኹም ካብ መስመር ናብ መስመር 80 ሳንቲሜትር ካብ ተኽሊ ናብ ተኽሊ ደሞ 40 ሳንቲሜትር ኹም ኣርኹምና ኣለኹም ተግባር ብመለክዕ እውን ኣርኹምና ኣለኹም ከዚ ስቲ ብተግባር ኣርኢና ሃ እወ ፅቡቅ ካርየኩም ዝሮ ዝሮ መደባርያ ብዛ ታይ ስሜና ሙሉእ ንገብር ኣብዛ ትኾን ላይ ካብኡ ኣብዛ ትኾን ላይ ኣብዛ ትኾን ላ ማለት እዩ ዝኾንሎ ማለት እዩ ካብኡ ኣብዝኖ ኣብ ዝገብር ኣለና ኣብዝኖ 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 ዘርኢ ከመይ ኹም ታቕምጡ ወስቲ ኣርእዩ እሺ ዘርኢ እሺ ዘርኢ ዘርኢ ኣብዝ ሓደ ኾንሎ ኣብዝ ሓደ ኾንሎ ኣብዝ ኾንሎ
تاب زخون ما لت صبو دم تاي اكاب زاي كاب زار حقم دا متخمل مكنيات زو نازي مدباري او سور ابز سركينه كي جن بنت تايسم كغبرين ابز تغبر لنا مالتي سور بنت كينكيو تاب دله خون له مالتيو تاب دنو اشي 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 خازي نازي مدباري او ابز له كيخد ابز له كي عتا ابز ما خلو نو مدبره مالتي سور ابز يادنا صبو دمن تاي زو خلطه خلطه الغورنا يا حنتنا هانت نيتا تغورت من على جحم مخلك يا حلي غن هانت تمت هانت انت تصدد بليو دهار قلتم كشوفن يوم انه حارس تاي نو ودي له نو درو درو تسرح كسرح يوم ازيد خد له خيو ازلو ماشي كاو زورو قبرنا اننا مدارا لقوري انهم على تيو اهم تقبر لنا يا شيف لنا ازي قبر لنا على تيو اشي عايتا قلم لما انت لاروخ منا عفن بمسمر مزرع بتعم تصبقو ان بقبلي اينا بوردا اسم بتعمي لا مسغنكم قاتصلو له برتعو احنا ون اغونهم علينا بتعمي لا مسغنكم بتعام انا لا كمسغنكم مرشاو كل قاصلو لي تمرت تونا خنوا دا انا بدم بي دس دبلن بقى سرح كونجوي Thank you.